ብሪጣንያ እትርከበን 12 ሃገራት ንኢሮጳ ንምክልኻል ኣብ ዝቕጽሉ 10 ዓመታት ኣብ ልዕሊ ሓድሽ ናይ ነዊሕ ርሕቐት ሚሳይል ልዕሊ 50 ቢልዮን ዶላር ከውፅኣ ተሰማሚዐን። እቲ ዲፕ ፕረሲጅን ስትራይክ ተባሂሉ ዝጽዋዕ ፕሮጀክት ብቤት ጽሕፈት ቀዳማይ ሚኒስትር ብሪጣንያ ዕላዊ ዝተገብረ ኮይኑ፣ ኣብ ኣንቃራ ቱርኪ ኣብ ዝካየድ ዘሎ ዋዕላ ኔቶ ክዝተየሉ እዩ። እዚ ሓድሽ ስጉምቲ እዚ ዕላምኡ ልክዕ ካብ ዝወቅዕ ምዕቡል ኣጽዋራት ኔቶ ሓደ ክኸውን ኮይኑ፣ ናይቲ ሚሳይል ናይ ጉዕዞ ርሕቐት ንልዕሊ 300 ኪሎ ሜትር ርሕቐት ዘለዎም ስትራቴጂካዊ ዕላማታት እውን ክሃርም ክኽእል እዩ። እዚ ርሕቐት እዚ ኣብ መጻኢ ናይቲ ጉዕዞ ናብ 1250 ማይል ክዓቢ ከም ዝኽእል እውን ተገሊጹ ኣሎ። እንተኾነ እቲ ፕሮጀክት ክሳብ 2030 ተዳልዩ ዝውዳእ ኣይኮነን። ዶናልድ ትራምፕ ኣባላት ሃገራት ኔቶ ንጸጥታ ኤውሮጳ ዝያዳ ቆጠባዊ ኣበርክቶ ክገብራ ብተደጋጋሚ ክጽውዕ ጸኒሑ እዩ። ሚኒስትር ጉዳያት ወጻኢ ብሪጣንያ ይቬት ኩፐር ከም ዝገለጸቶ፣ እዚ ፕሮጀክት ኔቶ ንህዝቡ ካብ ስግኣት ሩስያ ንምክልኻል ሓያልን ድልውን ምዃኑ ንፕሬዚደንት ፑቲን ንጹር መልእኽቲ ዘመሓላልፍ እዩ ኢላ። ብኻልእ ወገን ድማ ፕሬዚደንት ዩክሬን ቮሎዲሚር ዘለንስኪ መሻርኽቱ ህጹጽ ናይ ምክልኻል ኣየር ኣጽዋር ክቕርብሉ ጻውዒት ኣቕሪቡ ኣሎ። ኣንጻር ሓይልታት ቅልጡፍ ደገፍ ኣብ ሓያል ኲናት ተጸሚዱ ዘሎ ሰራዊት ሱዳን፣ ድሕሪ ንገለ ኣዋርሕ ዝቐጸለ ኲናት፣ ነታ ኣብ መንጎ ሱዳንን ኢትዮጵያን እትርከብ ንሓይልታት ቅልጡፍ ደገፍ ስትራቴጂካዊት መሰጋገሪ ኣጽዋርን ሎጂስቲካዊ ቀረባትን ካብ ኢትዮጵያ ኮይና ዝጸንሐት ኩርሙክ እትበሃል ዓዲ ተቋጻጺርዋ ምህላዉ ተሓቢሩ። እዛ ኣብ ዞባ ሰሜናዊ ናይል እትርከብ ንእሽተይ ዓዲ፣ ኣብ መንጎ ኢትዮጵያን ሱዳንን ኣብ ዝርከብ ዶባዊ ከባቢታት እትርከብ ብምዃና፣ ካብ ቤንሻንጉል ጉሙዝ ዝኣቱ ዝነበረ ሎጂስቲካዊ ቀረባትን ኣጽዋራትን ብመንገዲ እዛ ዓዲ፣ ከምኡ ድማ ብከባቢኣ ዘሎ ሓይልታት ቅልጡፍ ደገፍ ዝተቆጻጸሮ ዓድታት ኣቢሉ ይሓልፍ ከም ዝነበረ እዩ ክሲ ክቐርብ ጸኒሑ። ሰራዊት ሱዳን ድማ ነዚ መስመር እዚ ንምዕጻው፣ ከምኡ ድማ ንዞባ ሰሜናዊ ናይል ንምቁጽጻር ክንቀሳቐስ ዝጸንሐ ኮይኑ፣ ኣብ ልዕሊ እቲ ኣብታ ኣብ ዶብ ኢትዮጵያ እትርከብ ዓዲ ዓሪዱ ዝጸንሐ ምስ ሓይልታት ቅልጡፍ ደገፍ ተላፊኑ ዘሎ ሓርነታዊ ምንቅስቓስ ህዝቢ ሱዳን ሰሜን ዝብል ብዓብደል ዓዚዝ ኣልሕሉ ዝምራሕ ዕጡቕ ውድብ መጥቃዕቲ ድሕሪ ምፍጻሙ፣ ነቲ ዓዲ ሕጂ ሙሉእ ብምሉእ ተቋጻጺርዋ ኣሎ። ናይ ሱዳን ማዕከን ሱዳን ትሪብዩን ዘርጊሕዎ ኣብ ዘሎ ሓበሬታ፣ ሰራዊት ሱዳን ነቲ ዓዲ ንምሓዝ መጠነ ሰፊሕ መጥቃዕቲ ከም ዝገበረን ነቶም ተቋጻጺሮማ ዝጸንሑ መላፍንቲ ሓይልታት ቅልጡፍ ደገፍ ዝኾኑ ዕጡቓት ድማ ስዒሮሞም ከም ዘለውን፣ ኣብዚ እዋን ድማ እታ ከተማ ኣብ ትሕቲ ሰራዊት ሱዳን ኣትያ ምህላዋ እያ ሓቢራ። ምትሓዝ ናይዛ ኣገዳሲት ስትራቴጂካዊት ዓዲ፣ ብርጋደር ጀነራል ዓብዲ ኣልጣሂር ዝበሃል ላዕለዋይ ኣባል ሰራዊት ሱዳን ዝመርሖም ኣሃዱ ዕላዊ ከም ዝገበርዎን፣ ኣብዚ እዋን ድማ ነታ ዓድን ከባቢኣን ካብ ናይ ሓይልታት ቅልጡፍ ደገፍ ሓይልታትን መላፍንቶምን የጽርይዋ ምህላዎም እውን እቲ ማዕከን ሓቢሩ ኣሎ። ብጀካ እዚ እውን ብርክት ዝበለ ኣጽዋራት ሓይልታት ቅልጡፍ ደገፍ ከም ዝተቆጻጸሩን ብርክት ዝበሉ ኣባላት ሓይልታት ቅልጡፍ ደገፍ እውን ኢዶም ዝሃቡ ከም ዘለዉ ተገሊጹ። ከም ዝፍለጥ ሰራዊት ሱዳን ኢትዮጵያ ንሓይልታት ቅልጡፍ ደገፍ ንምሕጋዝ በዚ መስመር ኣቢላ ካብ ቤንሻንጉል ጉሙዝ ኣጽዋራት ከምኡ ድማ ሎጂስቲካዊ ቀረባት ትገብር ኣላ ዝብል ክሲ ክቐርብ ዝጸንሐ ኮይኑ፣ ነዚ መስመር ንምዕጻው ድማ ንነዊሕ ኣዋርሕ እዩ ሓሓሊፉ መጥቃዕቲ ክገብርን ንድሕሪት ክምለስን ዝጸንሐ። ይኹን እምበር እዚ ከባቢ ኣመና ሰፊሕ ከምኡ ድማ ምስ ኢትዮጵያ ዘዳውብ ከባቢታት ገና ኣብ ትሕቲ ሓይልታት ቅልጡፍ ደገፍ ዘሎ ብዙሕ ከም ዘሎ ብምግላጽ፣ ማዕከናት ዜና ሱዳን ሰራዊት ሱዳን ነቲ ብወገን ኢትዮጵያ ዝመጽእ ሎጂስቲካዊ ደገፍ ንሓይልታት ቅልጡፍ ደገፍ ኣብዚ እዋን እዚ ሙሉእ ብምሉእ ክዓግቶ ዘኽእሎ ምቁጽጻር ኣብቲ ዶባዊ ከባቢ ኣይገበረን ኣሎ እየን ዝብላ። ኦርቶዶክሳዊት ተዋህዶ ቤተ ክርስቲያን ትግራይ ኣብ ኣኽሱም ኣብ ውሽጢ ቀጽሪ ፓትርያርክ ቤተ ክርስቲያን ንዝርከቡ ክልተ ላዕለዎት ሊቀ ጳጳሳት ዕላማ ዝገበረ ኣብ ሓደ ለይቲ ዝተፈጸመ ፈተነ ቅትለት ከም ዘጋጠመ ገሊጻ። እዚ ፍጻመ ኣብ ትግራይ ዘሎ ጸጥታዊ ኩነታት እንዳገደደ ኣብ ዝመጸሉ ዘሎ ግዜ ስክፍታታት እንዳዓረገ ኣብ ዝረኣየሉ ዘሎ እዋን እዩ። ዋና ቤት ጽሕፈት መንበረ ሰላማ ከሰተ ብርሃን ሎሚ ኣብ ዘውፅኦ ህጹጽ መግለጺ፣ እቲ መጥቃዕቲ ለይቲ ከም ዝተፈጸመን ብፁዕ ኣቡነ ናትናኤልን ብፁዕ ኣቡነ ኣረጋዊ ዋና ጸሓፊ ቅዱስ ሲኖዶስ ኣብ ዝሓድሩሉ መንበሪ ገዛ ከም ዝተፈጸመ እውን ሓቢሩ። ብመሰረት ሓበሬታ እታ ቤተ ክርስቲያን፣ መንነቶም ዘይተፈልጠ መጥቃዕቲ ዝፈጸሙ ሰባት ነቲ መንበሪ ገዛ ዕላማ ብምግባር ኣብ ሓደ ለይቲ ተኹሲ ከም ዝኸፈቱን ብፍሉይ ድማ ንኣቡነ ኣረጋዊ ዕላማ ዝገበረ ፈተነ ቅትለት ኢሉ ነይሩ ነቲ ፍጻመ ገሊጽዎ ኣሎ። እቲ ወፂኡ ዘሎ መግለጺ መንነት ናይቶም ፈተነ ቅትለት ዝፈጸሙ ዘይገለጸ ዘሎ ኮይኑ፣ ብዛዕባ እቲ መጥቃዕቲ እውን ተወሳኺ ዝርዝር ሓበሬታ ኣይሃበን። ካብ ሰንበት ዝጸወተ ፌደራል ይኹን ትግራይ እውን ዝተዋህበ ህጹጽ ግብረ መልሲ የለን። ከምዚ ዓይነት ፈተነ ቅትለት ዘጋጥም ዘሎ ላዕለዋይ ጳጳስ ኦርቶዶክሳዊት ተዋህዶ ቤተ ክርስቲያን ትግራይ ኣቡነ ናትናኤል፣ እቲ ኣብ ትግራይ ኣባላት ማሕበረሰብ ቤተ ክርስቲያን ዝርከብዎም መንእሰያት ብግዴታ ክምልመሉ ዝገልጽ ኣዋጅ ድሕሪ ምንቃፎም ሓደ ሰሙን ኣብ ዘይመልእ እዋን እዩ። ብተደጋጋሚ ንኤርትራ ዝነቅፍ ቃለ መሕተት ከምኡ ድማ መግለጺታት ክህብ ዝስማዕ ዘሎ ኣብዚ እዋን ኣማኻሪ ቀዳማይ ሚኒስተር ኢትዮጵያ ኣብ ጉዳያት ምብራቕ ኣፍሪቃ ዘሎ ጌታቸው ረዳ ሕጂ እውን ምስ መንግስታዊ ማዕከን ዜና ኢትዮጵያ ገይርዎ ኣብ ዘሎ ቃለ መሕተት ኤርትራ ንትግራይ ክተዳኸም ትሰርሕ ኣላ ብምባል ኣብ ሱዳን ዝርከቡ ተጋሩ ኣብ ኲናት ሱዳን ክሳተፉ ብወገን ኤርትራ እዮም ዝድፍኡ ዘለዉ ክብል ንኤርትራ ኸሲሱ። ጌታቸው ረዳ ኣብቲ ገይርዎ ዘሎ ቃለ መሕተት ኣብዚ እዋን ኣብ ስልጣን ዘለዉ ናይ ህወሓት ኣኽረርቲ ጉጅለ ኢሉ ዝገለጾም ኣካላት ንውልቃዊ ረብሕኦም ዝሰርሑ ንረብሓታት ህዝቢ ትግራይ ዝረስዑ እዮም ኢሉ ክገልጾም እንከሎ ኣብ ቆጠባዊ ገበናት ናይ ወርቂ ከምኡ ድማ ናይ ኮንትሮባንዳ ገበናት ተዋፊሮም ኣለዉ ከምኡ ድማ ግህሰት ሰብኣዊ መሰላት ይፍጽሙ ኣለዉ ኢሉ። ብጀካ እዚ ድማ ዕድመ 16 17 ዝርከቡ ትሕቲ ዕድመ ብሓይሊ ናብ ሃገራዊ ኣገልግሎት ይወስዱ ኣለዉ ድሕሪ ምባል ኣብ ስልጣን ድማ ነቶም መንእሰያት ኣሊኻ ነቶም ናይ ቅድም ብዕድመ ዝደፍኡ ብምምጻእ ኣኽራሪ ዝኾነ መርገጺ ዝተሓዝ ዘሎ ካብ ኤርትራ ድማ ተቐድሕ እያ ዘላ ኢሉ። ንሱ ቀጺሉ ኤርትራ ብስርዓታዊ መንገዲ ንትግራይ ንምዕናው ትሰርሕ ኣላ ድሕሪ ምባል ሰራዊት ኤርትራ ኣብ ከም ደማዚንን ኩርሙክን ንመንእሰያት ትግራይ ኣብ ኲናት ይጠብስዎም ኣለዉ፣ ነቶም መንእሰያት ከኣ ኣብ ዘየርብሖም ጉዳይ ይሸጥዎም ኣለዉ ኢሉ። ንሱ ወሲኹ ትግራይ ንኤርትራ ክትመስል ተኽእሎ ኣለዋ ኢሉ ብምጥንቃቕ ልክዕ ከምቲ ኣብ ኤርትራ ዘጋጠመ ናይ ነዊሕ ዓመታት ኣይ ኲናት ኣይ ሰላም ተፈጢሩ መንእሰያት ብብዝሒ ክወፁን ኣደዳ ስደት ክኾኑ ክግደዱን ይኽእሉ እዮም ብምባል ሓቢሩ። ብጀካ እዚ ድማ ግብፂ ብድሕሪት ኮይና ነቲ ኢትዮጵያ ንዘይምርግጋእ ዝግበር ዘሎ ጻዕርታት ካብ ብቐጥታ ብተዘዋዋሪ ደገፍ እትገብረሉ ዘላን ክሳብ ኣጽዋራትን ሚሳይላትን ሓገዝ ዝሃበትን ምስ ናይ ኤርትራን ህወሓትን ኣኽረርቲ ጉጅለታት ድማ ትተሓባበርን እያ ዘላ ክብል ከሲስዋ። ኣብ መወዳእታ ድማ ፍታሕ ክመጽእ እንድሕር ኮይኑ ነቲ ኣኽራሪ ክፋል ህወሓት ፈጺሙ ናብ ስልጣን ንኸይመጽእ ክስርሓሉ ኣለዎ ክብል እዩ ተዛሪቡ። ጌታቸው ረዳ ብተደጋጋሚ ኣብ ማሕበራዊ ገጻት ኢንተርኔት ኣብ ናይ ዓለም ለኻውያን ማዕከናት ዜና ከምኡ ድማ ኣብ ናይ መንግስቲ ኢትዮጵያ ማዕከናት ዜና ብምቕራብ ናብ ትግራይን ኤርትራን ዘሎ መሪሕነት ብሓያል መልክዕ ክነቅፍ ይጸኒሑ። ዝሓለፈ ቀረባ እዋን ድማ ኤርትራ ዕላዊ ዝኾነ ግብረ መልሲ ብምሃብ ንጌታቸው ረዳ ዝሃቦ መግለጺ መሰረት ዘይብሉን ካብ ሓቂ ዝረሓቐን እዩ ድሕሪ ምባል ንመርገጺ ጌታቸው ረዳ ድማ ተጋላባጢ ብምባል ጌታቸው ረዳ ከም ሓደ ተኣማኒ ምንጪ ሓበሬታ ጌርካ ምውሳድ ጌጋ እዩ ብምባል ግብረ መልሲ ሂባ እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።